ሓዲጉካ ዝኸደ ሰብ ብሃንደበት ክናፍቐካን ናይ ጣዕሳ ስምዒት ክስምዖን ዝጅምር መዓስ ከም ዝኾነ ትፈልጥ ዶ? እዚ ዝኸውን ስለ ዝለመንካዮ፣ ቅንኣት ስለ ዘሕደርካሉ ወይ ድማ ብሰንኪ እቲ ዘርኣዮ ሕማቕ ባህሪ ልብኻ ተሰቢሩ ክርእየካ ስለ ዝደለየ ኣይኮነን። ገሊኡ ሰብ ኣብ ኢዱ ዘሎ ወርቂ ሓዲጉ ካልእ ክደሊ ከሎ ኣብ ህይወቱ ዓቢ ጌጋ እዩ ዝፍጽም። እዚ ማለት ሞት ናብ ዘይብሉ ዓዲ ክኸይድ ኣለኹ ኢሉ ሬሳ ናብ ዘይቅበረሉ ሃገር ከም ዝኣተወ ሰብ እዩ። ሓደ ሓደ ግዜ ምስ ሰባት ከም እምባ ገዚፍ ዝነበረ ፍቕርና ቀልጢፉ ክበላሾ ከሎ፣ ሓዲጎምና ክኸዱ፣ ክፍለዩና፣ ዕሽሽ ክብሉና፣ ከምኡውን ነቲ ዝነበረ ኩሉ ረሲዖም ክርሕቑ ከለዉ ብጣዕሚ ኢና ንጭነቕ። ግናኸ እዚ ጭንቀት እዚ ንዓኻ ኣየድልየካን እዩ። ክብርኻ ከይተረድኦም እንተሓዲጎምካ እኳ፣ ነቶም ዝሓደጉኻ ሰባት ንኽጠዓሱ ክትገብሮም ትኽእል ኢኻ። ኣብ ናይ ሎሚ ቪድዮ ክንሪኦም ዘለና ኣርባዕተ ዘደንቑ መንገድታት ኣብ ርእስኻ ብትኽክል እንተተግቢርካዮም፣ እቶም ዝሓደጉኻ፣ ዝነዓቑኻ፣ ዘሕዘኑኻ፣ ከምኡውን ብዙሕ ነገር ዋጋ ድሕሪ ምኽፋልካ፣ ነቲ ዝገበርካሎም ሰናይ ነገር ረሲዖም ኣብ ዓሚቕ ሓዘን ዝደርበዩኻ ሰባት ብጣዕሚ ከም ዝጠዓሱ ክትገብሮም ትኽእል። እዚ ናብ ብዙሓት ሰባት ንኽበጽሕ ላይክ ብምግባር ክትጅምሮ ብልቢ ሓተካ። ከምኡውን ነዚ ቻነል ሓድሽ እንተኾይንካ ሰብስክራይብ ብምግባር ኣባል ስድራ ቤትና ኩን። ሕጂ ነቶም ኣርባዕተ ነጥብታት ሓደ ብሓደ ክንሪኦም ኢና። እቲ ቀዳማይ ሙሉእ ብሙሉእ ምስዋር ወይ ምጥፋእ እዩ። እቶም ዝሓደጉኻ ሰባት ንኽጠዓሱን ብተግባሮም ንኽሓፍሩን ንዓኻ እውን ከም ኣሸናፊ ዝገብረካ ቀዳማይ መገዲ ሙሉእ ብሙሉእ ካብ ቅድሚ ዓይኖም ምስዋር እዩ። ካብ ህይወቶም ንሓዋሩ ተሰወር። መልእኽቲ ወይ ቴክስት ክትሰድድ የብልካን። ስልኪ ምድዋል የለን። ነቶም ናይ ሓባር መሓዙትኩም እውን ብዛዕባኦም ክትሓቶም የብልካን። ንጹህ ዝኾነ ስቕታ ጥራይ ምረጽ። ግናኸ ኣብዚ ሓደ ሕቶ ከም እትሓተኒ ግምት እየ። እሞ ሙሉእ ብሙሉእ ካብ ህይወቶም እንተተሰዊረ እቲ ሰብ ዶ ኣይርስዓንን እዩ ክትብለኒ ትኽእል ኢኻ። ፍጹም ግን ኣይርስዓካን እዩ። እኳ ደኣስ እቲ ተጻራሪ እዩ ዝኸውን። እስኪ ኣነ ሓደ ሕቶ ክሓተካ። ነቲ እትትንፍሶ ኣየር ኣብ ዝኸድካዮ፣ ኣብ ዝተቐመጥካዮ፣ ኣብ ዝደቀስካዮ፣ ከምኡውን ኣብ ሙሉእ ህይወትካ ዘሎ ዋጋ ትፈልጥ ዶ? ንሓንቲ ደቂቕ ጥራይ እቲ ኣየር እንተዝጠፍእ ትንፋስካ ተቋሪጹ ናብ ሞት ምኸድካ። ስለዚ ዋግኡ ኣይንግንዘቦን ኢና። ምኽንያቱ ኩሉ ግዜ ምሳና ስለ ዘሎን ካባና ስለ ዘይፍለን። ንስኻ እውን ብዘይ ኣግባብ ኩሉ ግዜ ክትርከብ ከለኻ፣ ካልእ መገዲ ከም ዘይብሉ ሰብ ክትለግብ ከለኻ፣ ልክዕ ከምኡ ዋጋኻ ይረክስ እዩ። ግናኸ ክትስወር ከለኻ ንሓዋሩ ከም ዝረሳዕካዮም ክስምዖም ከሎ፣ ሽዑ እዮም ካብ ድቃሶም ዝበራበሩ። እንተኾነ ግን ድሕሪ ምሕላፉ እቲ ዝኸሰርዎ ዓቢ ነገር ክርድኦም ከሎ፣ ንስኻ ድሮ ሓዲግካዮም ኬድካ ኢኻ። እቲ ማዕጾ ንሓዋሩ ተዓጽዩ እዩ። ካብቲ ዝነበረካ ህላወ ንላዕሊ እቲ ምስዋርካ ጎሊሁ ክረኣዮም እዩ። እቲ ዋና ዛዕባ እውን ኣብዚ እዩ። ካብ ህይወቶም ሙሉእ ብሙሉእ ክትጠፍእ ከለኻ፣ ምስኦም ክትጻወት ወይ እቲ ዝኸድዎ መገዲ ምስ ዘይሰለጦም ተመሊሶም ክመጹ ንኽትቕበሎም ኣይኮነን። እኳ ደኣ ንነብስኻ ብግቡእ ንምእራም እዩ። ነብስኻ ፊክስ ክትገብርን ኣብ መንነትካ ክተተኩርን እዩ። በዚ ምኽንያት እዚ ካብ ሕጂ ንደሓር እንተተመለሱ ወይ እንተዘይተመለሱ ንስኻ ብሰላም ክትነብር ኢኻ። ንስኻ ኢኻ ዕዉት ትኸውን። እዚ ናትካ ሓድሽ ሓይሊ እዩ ንዖም ንኽጠዓሱ ዝገብሮም። ካልኣይ፣ ብዛዕባኦም ምዝራብ ኣቋርጽ። እዚ ብዙሓት ሰባት ዝጋገዩሉ ነጥቢ እዩ። ምስኦም ሙሉእ ብሙሉእ ክትፈላለ ትኽእል ኢኻ። ግናኸ ኣብ ዝኸድካዮ ኩሉ ብዛዕባኦም ምውራይ ዓቢ ጌጋ እዩ። ኩሉ ግዜ ብዛዕባኦም ክትዛረብ ከለኻ ሓይሊ ትህቦም ኣለኻ። ኣብ ኣእምሮኻ ክነብሩ ትፈቕደሎም ኣለኻ። ብዛዕባኦም ንሰባት ክትነግር ከለኻ እቲ ወረ ዜሩ ዜሩ ናብኦም ክበጽሕ እዩ። ኣብ ማሕበራዊ ሚድያታት ፖስት እትብሎም ናይ ሓዘን ጽሑፋት ክርእዩ እዮም። ንስኻ ገና ትሓስብ ከም ዘለኻን ከም እትጭነቕን ክፈልጡ እዮም። ስለዚ እንታይ ይስምዖም ይመስለካ? ተመሊሰ እንተኸድኩ ክረኽቦ ክእል እየ ኢሎም ክሓስቡ እዮም። ካብ ህይወትካ ዝሃደመ ሰብ ብዛዕባኡ ደጋጊምካ ከም እትሓስብ እንተፈሊጡ፣ ካብ ፍርሒ ንላዕሊ ናይ ነብስኻ ምትእምማኑ ክውስኽ እዩ። ክናፍቐካ ኣይኽእልን እዩ፣ ጣዕሳ እውን ኣይክስምዖን እዩ። እንተኾነ ግን ኣብ ዝርርብካ ስሞም ዘይተዕልል እንተኾይንካ፣ እቶም ናይ ሓባር ፈተውትኹም ብዛዕባኦም ክትዛረብ ከለኻ እንተዘይርእዩኻ፣ ሓደ ደቂቕን ሓያል ነገርን ክኽሰት እዩ። ሕጂ ብዛዕባኦም ዘለካ ስምዒት ክርድእዎ ኣይኽእሉን እዮም። ሓዲግካዮም ኬድካ ወይ ትጽበዮም ኣለኻ ዝፈልጥዎ ነገር የለን። እቲ ዘይርጉጽነት እዚ ናይቲ ጣዕሶም ዓቢ መሰረት እዩ። እዚ ኩሉ ነገር ግን ብዛዕባኦም ዘይኮነስ ብዛዕባ ናትካ ምሕዋይን ድሕንነትን እዩ። ምኽንያቱ ነቲ ዝገበሩልካ በደል ደጋጊምካ ክትነግር ከለኻ፣ ነቲ መከራኻ ወትሩ ክተብርህ ከለኻ፣ ነቲ ዝኾነ ነገር ንኹሉ ሰብ ክተረድእ ከለኻ፣ ነቲ ናይ ስምዒት ቁስልኻ እንደገና ትኸፍቶ ኣለኻ። ነቲ ዝሓለፈ ተዘክሮ ሓድሽ ትገብሮ ኣለኻ። ክትዓጽዎ ዝነበረካ ምዕራፍ ደጋጊምካ ክተንብቦ ከለኻ፣ ነቲ ዝነበረ ቁስሊ ትሕድሶ ኣለኻ። ስለዚ ብዛዕባኦም ብምውራይ ካብቲ እትሓስቦ ንላዕሊ ኣብ ርእስኻ ዓቢ ጉድኣት ተምጽእ ኣለኻ። ነዚ ነገር እዚ ሕጂ ብምቁራጽ ትኽክለኛ ስጉምቲ ከም ዝወሰድካ ቁጸሮ። ሓዲጎምኻ ክኸዱ ከለዉ ንስኻ ብዛዕባኦም ምውራይ ምስ ኣቋረጽካ፣ ሓደ ሓያል ነገርን ዓቢ ውዕለታን ንነብስኻ ክትገብር ይግባእ። እዚ ድማ ዝበለጸ ሰብ ምዃን ጥራይ እዩ። እዚ ካልእ መማረፂ ዘይብሉ ግዴታኻ እዩ። እቲ ዝሓደገካ ሰብ ክትካእ ከም ዘይኽእል እተረጋገጸሉ መገዲ ነብስኻ ኣመሓይሽካ ካብኡ ብ10 ዕፅፊ ዝበለጸ ሰብ ክትኸውን ከለኻ እዩ። ብዘይካዚ እንተሓዲጎምካ፣ እንተኒዕቖምካ፣ ንስኻ ኣብቲ ዝነበርካዮ ቦታ ጥራይ እንተተሪፍካ ክትጠዓሱ ይትረፍስ ከምኦም ዝበሉ ሰባት ናብ ህይወትካ ብምስሓብ ተወሳኺ ጌጋ ክትሰርሕ ክትነብር ኢኻ። ስፖርት ምስራሕ፣ ሓደስቲ ክእለታት ምምሃር፣ ነቲ ናትካ መንነት ነቲ ዘይፈተኻዮ ናይ ነብስኻ ክፋል ንምእራምን ንምምሕያሽን ምጽዓር፣ ኣብ ናይ ነብስኻ ምትእምማን ምጽዓር፣ ከምኡውን ሕጉስ ምዃን። እዚ ኩሉ ለውጢ ኣብ ህይወትካ ዓቢ ተኣምር ከምጽእ እዩ። እዚ ንሰብ ዘይኮነ ንነብስኻ ክትብል እዩ። በዚ ምኽንያት እዚ ከይነገርካዮም እቲ ለውጥኻ ክርእዩ ትገብሮም ኣለኻ። መሓዙትካ ሕጂ ብዝተፈለየን ብምሩፅን መገዲ ክርእዩኻ እዮም። ሓያል፣ ሕጉስ፣ ከምኡውን ብነብስኻ እትተኣማመን ሰብ ክትኸውን ኢኻ። ኣብ መወዳእታ እቶም ዝጎድኡኻ፣ ዝጸልኡኻን ዝሓደጉኻን ሰባት እቲ ወረ ክበጽሖም እዩ። ምናልባት ተለዊጥካ ስእልኻ ርእዮም ክኾኑ ይኽእሉ እዮም፣ ወይ ድማ ኣብ ጽቡቕ ኩነታት ከም ዘለኻ ካብ ካልእ ሰብ ይሰምዑ። ኣብ መገዲ ብሃንደበት ተራኺብኩም እቲ ለውጥኻ ክርእዩ ከለዉ ክግረሙ እዮም። እዚ ኩሉ ክርእዩ ከለዉ ግን ንዓኻ ንኽንዕቑ ዝተባብዖም እንተመሲልካ ተጋጊኻ ኣለኻ። እኳ ደኣ ኣእምሮኦም ክርበሽ እዩ። እቲ ክሳራን ጣዕሳን ሕጂ ብዓሚቕ ክስምዖም እዩ። ብዘይክኦም ኣብ ሓዘንን ጭንቀትን ከም እትወድቕ እዮም ዝጽበዩ ነይሮም። ካብቲ ምስኦም ዝነበረካ ደስታ ንላዕሊ ሕጂ ሕጉስ ኮይንካ ክርእዩኻ ከለዉ እቲ ጸጸት ከም መኪና ክገጭዎም እዩ። ምኽንያቱ ሕጂ ሓደ ዘፍርሕ ነገር ክርድኦም እዩ። እዚ ድማ ንዓኻ ከም ዘየድልዩኻ እዩ ዘረጋግጽ። ድኻ ኮይንካ እትተርፍ፣ ወትሩ እትጽበዮም፣ በቲ ዝደለይዎ ሰዓት ክምለሱ ከለዉ እትቕበሎም ይመስሎም ነይሩ። እንተኾነ ግን እዚ ፈጺሙ ኣይኮነን። እቲ ናይቲ ጸዋታ ህላወ ሕጂ ኣብ ትሕቲ ቁጽጽርካ ጌርካዮ ኣለኻ። ነብስኻ ብምምሕያሽ ጥራይ ማለት እዩ። ሕጂ ሓዲግካዮም ከይድካ ኣለኻ። ዕቤት ኣርኢኻ ዝበለጸ ሰብ ኮይንካ ኣለኻ። ሕጂ ካብ ምሕዛን ሓሊፎም ከም ጸላኢ ክርእዩኻ እዮም። ራብዓይ፣ ከም ዝሰዓርካ ምእማን ጀምር። ኣብ ህይወትካ ድሮ ከም ዝሰዓርካ ኣሚንካ ምንባር፣ ንምስዓር ምፍታን ወይ ንሳቶም ክመጹ ምጽባይ ኣይኮነን። ኩሉ ዘድልየካ ነገር ድሮ ከም ዘለካ ኣሚንካ ምንባር እዩ። ምኽንያቱ እቲ ንምንባር ዘድልየካ ነገር ኩሉ ኣለካ። ንስኻ ንነብስኻ ዓቢ ስጦታ ኢኻ። እቲ ዘገርም ናይ መጻኢ ህይወትካ ኣብ መገዲ እዩ ዘሎ። ዝፈትዉኻ ብዙሓት ሰባት ኣብ ዙርያኻ ኣለዉ። ሕልሚ፣ መደብ፣ ዕላማ፣ ኩሉ ነገር ኣብ ቅድሜኻ ኣሎ። እሞ ሓደ ክብርኻ ከይተረድኦ ሓዲጉካ ዝኸደ ሰብ ገና ትሓስብ ዶ ኣለኻ? ፈጺምካ ከምኡ ከይትኸውን። ሓደ ሰብ እንተሓዲጉካ ነቲ ዘለካ ኩሉ ጸጋታት ከጥፍኦ ኣይኽእልን እዩ። ምንም ዝቕየር ነገር የለን። ሰብ ንዓኻ ንኽመርጽ ደው ኢልካ ኣይትጽበይን ኢኻ። ድሮ ነብስኻ መሪጽካ ኢኻ። እዚ እዩ ካብ ኩሉ ንላዕሊ ሰባት ብዛዕባኻ ከም ዝጠዓሱ ዝገብሮ። ምኽንያቱ ሕጉስ፣ ናይ ነብስኻ ምትእምማን ዝውስኽን ነቲ ዝበለጸ ህይወትካ ክትነብር ከለኻ እዮም ዝርእዩኻ። ካብኡ ድማ ነቲ ምሳኻ ዝነበሮም ጽቡቕ ኣጋጣሚ ክዝክሩ እዮም። እዚ ኩሉ ክርድኦም ከሎ ግን ንስኻ ድሮ ርሒቕካ ከይድካ ኢኻ። ሕጂ ብዝበለጹ ሰባት ተኸቢብካ ኣለኻ። ነቲ ፍቕሪ ወሲዶም ኣብ መገዲ ዝድርብይዎ ዘይኮኑስ፣ ነቲ ዝሃብካዮም ፍቕሪ ኣዕጽዮም ንድሕሪት ዝመልሱኻ ሰባት እዮም ዘለዉኻ። ስለዚ ነዞም ኣርባዕተ ምሩጻት ሓሳባት ኣብ ነብስኻ ብምግማት ኣሸናፊነትካ ክተበስር ኣብ ናይ ሎሚ ቪድዮ ክገልጸልካ ፈቱ። እዚ ቪድዮ ጠቓሚ ኮይኑ እንተረኺብካዮ ንኻሊእ ሼር ብምግባር ክተካፍሎ ዕድመካ። ከምኡውን ላይክን ሰብስክራይብን ብምግባር ኣባል ስድራ ቤትና ኹኑ። የቐንየለይ።